ንሕና TDF ኢና፣ ኣደና ኣደ ትግራይ እያ፣ ኣደና ከምዚ እያ እንዳተባሃለ፣ ኣፈወርቂ ኣድኻ ኣብ ሰራያ ትነቢዓ ዘላ ናፊቓትካ። ተረዲካ ኣሎ? ኣነ ምስ TDF እንታይ ኢልዋ ተወልደ ድዩ ገለ ዝበሃል ናይዞም ዕለት 20 ሲ? ኣደም ሓወይ፣ ኣደም ሓወይ፣ ነዞም ከምኦም ዝብሉ ዘለዉ ምናልባት ብዛዕባ ኣደ ትግራይ ምቕንዛው ደሓን ከም ሕማቕ ኣይትሰዶ። ዋላ ከብርሃልካ፣ ኖ፣ ኖ፣ ደሓን ግደፋ፣ እታ ኣደ ደሓን ግደፋ። እቲ ፖለቲካሊ እየ ዝዛረበካ ዘለኹ። TDF ዝፅበሩ ዘለዉ። እወ፣ ንሕና ሲ TDF ኢና፣ ምስ TDF ኮይና ክንሰርሕ ኢና ገለ እንተ ኢሉ፣ እሞ ከዓ TDF ከዓ እንተ ደኣ ኣንጻር እታ ሃገር ናይ ኤርትራ እንተ ደኣ ኮይኑ፣ ኣብዚ ከዓ ኤርትራዊ ተኣኪቡ ኢልካ እንተ ተሃርሞ ኮይንካ፣ ካብ TDF ደፍሊ ነገር የብልካን። ናይ TDF ሓሳብ ክትገብሮ ዘለኻ። ተረዲካ? እቲ ትማሊ ተዛረብካዮ ተተግብሮ ኣለኻ። ሪሊ ዘይንዛረብ። እቲ ሰብ፣ እቶም ህግደፍ፣ ኣነ ክነግረካ፣ ስቕ ኢሎም ኣብ ጎዳጉዲ ዶ፣ ኣብ ገለ ዶ፣ ኣብ ገለ ዶ ካብ ዝርከቡ፣ ኣብዚኣ ኮይኖም ኣጣቂዖም ዝረኽብዋ ኤርትራ የላ፣ ኣጣቂዖም ዝሓልዩላ ኤርትራ የላ። የላን ብሓጺሩ። ኣብዚ ኮይኖም ዘድሕንዋ ኤርትራ የላን። ዋላ ኣነ ተቃዋማይ ኮይነ ኣብዚ ኮይነ ዘድሕና ኤርትራ የላን። ሕራይ፣ ደሓን፣ በቲ ኳታ ንኺድ እስኪ ኣድም፣ ሕጂ ኣብዚኣ፣ እዚኣ ትር ዝበለት ሕቶ መልሰለይ ኣድም ሓወይ፣ ናይ ብቕንዕና። ኣብቲ ኳታ ባታ ተቃውሞ ሲ፣ ኣከለጉዛይ ሰራየ ዋላ ሙስሊም ደሓን ኢልና እሞ ንስርዓዮም ደሓን፣ እቲ ኢሊት ባቃ፣ እቲ ኢሊት ከምኡ ኢልና እሞ ንስርዓዮም። ሕጂ እንታይ ክገብሩ ኣለዉ ኢልካ ትሓስብ እዞም ሙስሊም ኣሕዋትና፣ እዞም ደቂ ሰራየን? በቃ ሲ ከምዚ ናይ ዶም ደቂ ኣከለጉዛይ ዝገበርዎ ኣብ ሆላንድ ሲ፣ ከምኡ ክገብሩ ኣለዎም ኢልካ ዶ ትሓስብ? ኣንጻር ስርዓት፣ በቃ፣ ብኤርትራውያን፣ ብኤርትራውያን። ክነግረካ፣ ሓደ ክነግረካ፣ ኣብዚ ትግርኛ ዝረአ ዘሎ ክነግረካ፣ ኣብዚ ምሳኻ ትግርኛ ብዙሓት ስለ ዘለዉ፣ ብትግራይ ትስራሕ ኢትዮጵያን ብኣምሓራይ ትስራሕ ኢትዮጵያን ኢኹም ትድግፉ ዘለኹም። ንኢትዮጵያ ኢኹም ትቃለሱ ዘለኹም። ፈቲኻ ጸሊእካ፣ ትግርኛ ኣብ ደገ ዘሎ ንኢትዮጵያ እዩ ዝቃለስ ዘሎ። ንኢትዮጵያውነቱ ኣደልዲሉ ክነብር በቃ እሱ ዝቃለስ። ትግርኛ ወዲ ዓድኻ፣ ሕጂ ንዓይ ግልጸኒ እስከ ሕራይ። ብራቦ። ኣነ ክነግረካ፣ ኣነ ትግራዋይ እንተልካ ትግራይ ኢትዮጵያ። ትግራይ ኢትዮጵያ። ኣምሓራይ ወይ ተደመር ወይ ተመርመር ዝብልኻ መጺና ነሩ ብትግርኛ እዩ እዚ። ተረዲካ ኣሎ? እዚ ዝግበር ዘሎ ስራሓት ንኢትዮጵያ ኢኹም ኣሚንኩም ትሰርሑ ዘለኹም ለይትን መዓልቲ። ለይትን መዓልትን ንኢትዮጵያውነትኩም ትሰርሑ ዘለኹም ደኣ እምበር ንኤርትራውነትኩም ትሰርሑ ዘለኹም ኣይኮንኩም። ሰብ ስቕ ተበለ፣ ንምንታይ ተፈሊናካ? እንድሕር ደኣ እሞ ጽናሕ። ኣነ ክነግረካ፣ ንምንታይ መሲልካ? ከብርሃልካ፣ ከብርሃልካ። ንምንታይ መሲልካ? ተጋሩ ኣብቲ ካብ ደደቢት መጺኦም ዝቃለስሉ ዝነበሩ ግዜ፣ ንኣዲስ ኣበባ ኣብ ዝጎስኩሉ ዝነበሩ ግዜ፣ ውፉይን እዚ ናይ ተቃዋሚ እዚ ዮሴፍ ገብረ ህይወትን ነጸላ ጻዕዳ ተኸዲኖም ኣሰይ ኣሰይ በዓል ሰው መሓሪ ክብሉ ከለዉ፣ ንኢትዮጵያ ንኣዲስ ኣበባ ንምምላስ እዩ ነይሩ። በቃ ስልጣን ንምሓዝ እዩ ነይሩ። ካልእ ኣይኮነን። ኢትዮጵያውነት ዝመረጽኩም ኢኹም። ሪሊ ዘይንዛረብ። እታ ኤርትራ እንታይ ኮይናትኩም? ንኢሳትኩም፣ ንኢሳትኩም በቃ። ንሕና ግን ተኣኽለና እያ፣ ተኣኽለና እያ። ምስቲ ኤርትራዊ ወደባት፣ ጽሩይ ወደባት ክነግረካ፣ ተዓብሊሉ ዘሎ ምስኡ ተኣኽለና እያ። ተኣኽለና እያ። እታ ኤርትራ ሲ ተኣኽለና እያ በሃልቲ ኢና ንሕና። ኣይትንእሰና፣ ኣይትገፍሓና፣ ኣይትጸበና። እዚ ስለ ዝኾነ ኸዓ ኣነ ክነግረካ፣ ብኸምዚ ኣገባብ ከዓ እቲ ቃልሲ ከዓኒ ኣግህድ ኣቢልና ክንነግረካ ኣፈወርቂ እሲ እዩ። ብፍላጥን ብዘይፍላጥን ግን ካልኦት ኣለዉ ዝፈልጥዎ እቲ ጉዳይ፣ ዘይፈልጥዎ ጉዳይ ክህልዉ ይኽእሉ እዮም። እቶም ዝፈልጥዎ ግን ንሕና ንዛረበሉና፣ እቲ ካልእ ከዓ ዓይኑ ከንቅሕ ክኽእል ኣለዎ። እምበረይ ኣምሓራይ ዝድግፍን ትግራዋይ ዝድግፍን ኩሉ ንኢትዮጵያ እዩ ዝቃለስ ዘሎ። ተፈደል። ሕራይ፣ ጽቡቕ። እቶም መስላም ንየመን ዝድግፉ፣ ንሱዳን ዝድግፉ ኸ ኣጉሊሕካ ኣይትጥምቶም? ናይ ራእዩኻ እንድዮም እዮም። ብራቮ። ሕጂ ሱዳን ኣብ ምንታይ ኣላ? ኣብ ውግእ ሕድሕድ ኣብ ዝኸፍአ ስቓይ ኣላ። ሓቀይ ዶ? እወ። ኣነ ሱዳናዊ እየ። ደመይ ደመይ ሱዳን እዩ። ኣደይ ኣደይ ሱዳን እያ ኢሉ ኤርትራዊ ወፂኡ ዝዛረብ ርኢኻ ትፈልጥ? እኮ ጽቡቕ። ንኣብነት ኣብ መንጎ ኑባን ኣሚርን ዝነበረ ግጭት ይከኣሎ ገብረስላሴ፣ ኤርትራውያን ኢድኩም ሕዙ ኣይምልከተኩምን እዩ ኣብ ዝበለሉ ግዜ ማእለያ ዘይብሎም ኤርትራውያን ምን ኣሚር ይኹኑ ካልእን ኣይምልከተካን ንሕና ኣሕዋት ኢና ዝበሉ ነይሮም። ንከኣሎ ገብረስላሴ ክሳብ ክንቀትለካ ኢና ዝበልዎ ነይሮም። ትኽክል። ምኽንያቱ ኣበይ ነይሩ እቲ ኲናት? እቶም ናይ ዓሌት እዩ ነይሩ። እቶም ብምሉኦም ዝተሃሰዩ ከማን ክገርመካ ኤርትራውያን እዮም፣ ሪፉጂ እዮም። ኣብቲ ዝነደዱ ዝተቓጸሉ መብዛሕትኦም ኣነ ከማን ይፈልጦም እየ። ኣብዚ ሕጂ ክዛረበሉ ደስ ኣይብልን እዩ እምበረይ ኤርትራውያን እዮም። ናይ ዓሌት እዩ ነይሩ። እሞ ንሱስ ቅቡል እዩ ማለት እዩ። ከመይ ቅቡል? በቃ እቶም ኤርትራውያን ምንዓሚር ሲ በቃ ነቶም ኣሕዋቶም ዋላ ኣብቲ መዓስከር ዝነበሩ ይኹኑ ዋላ ነቶም ምንዓሚር ናይ ሱዳናዊ ኣሕዋትና እዮም፣ ሓንቲ ማእገር ኢና፣ ኣሕዋት ኢና ክብሉ ከለዉ ሲ ቅቡል እዩ ብኣኻ ሸነኽ። እንታይ ኢኻ ትብል ዘለኻ? ሕውስውስ ተብሎ ኣለኻ። ከመይ ኢኻ ትብል ዘለኻ? ኣይተረዳእኒ። ጽናሕ እሞ ኣድም፣ ኣድም ጽንሓኒ። እቲኦም በንዓሚርን ኑባን ኣብ ዝበኣስሉ ዝነበሩ ግዜ እወ፣ እወ። ይከኣሎ ገብረስላሴ 2020 ኣብ ዝነበረሉ ግዜ ኢድኩም ሕዙ ኣይምልከተኩምን እዩ ኣብ ዝበለሉ ግዜ ንሕና የሕዋት ኢና ከምኡ ከይትብል ኢሎም እዞም ኣሕዋትና ሙስሊም ሲ ኣሸጊሮሞ ነይሮም ኣብቲ ግዜ ንሱ። ሕጂ የስ። በቃ ንስኻ ትብል ዘለኻ ከመይ ኣብ ርእሲ ኤርትራውያን ረፊጅ ዝነበሩ እዩ እቲ በደል ኢኻ ትብል ዘለኻ። ሕጂ እቲ ኩነታት የስ። ቅቡል እዩ ነይሩ ኢኻ ትብል ዘለኻ። እዋ፣ ኣነ ክነግረካ፣ እሳቶም ናይ ዓሌት ትፈልጥ ዶ? እወ። ኣብ ኢትዮጵያ ካምፕ ኣሎ ዶ? ኣብ እወ። ኢትዮጵያ ካምፕ ኣሎ ዶ የለን? እወ፣ ዋላ ኣብቲ ካምፕ መን ኣብ ይህሰ? ሕንጻጽ ተበዲሎም እዮም ኣሕዋትና። ጽቡቕ ኣሎ። ኦኬ፣ ተበዲሎም። ኣብ ጎኒ መን ትኸውን? ንሕና ሕጂ ከም ደለይቲ ፍትሒ መጠን ንሕና ኣብ ሕንጻጽ ዝነበረሉ ግዜ ኩናት፣ ዋላ እውን ኣብ ትግራይ ዝነበረሉ ግዜ ምስ ትግራይ በቃ፣ ምስ ትግራይ ሲ ይዕምጽ ኣሎ እዚ መንግስቲ ኢልና፣ ዋላ ፈደራል መንግስቲ፣ ዋላ እዚ መንግስቲ ሶማል፣ ዋላ መንግስቲ ሱዳን፣ ዋላ ናይ ኢማራት፣ ናይ ቱርኪ ድሮን በቃ ምስ ትግራይ ነይርና። በቃ እቲ ሓሳባትና፣ እቲ ቲፎዞና፣ ዋላ እቲ ቄርታ ምግላጽ ሲ ምስኦም ነይርና። እዚ ቅቡል እየ ዝብሎ ኣነ። ክነግረካ፣ እስኻ ኣብ ሕንጻጽ ዝነበሩ ኤርትራውያን ኣይነበርካ፣ ካልኦት እውን ኣይነበሩን። እንታይ ዳ ይበሃል ነይሩ? ትግራዋይ ዘይጠዓመ ንኤርትራ ክጥዕሞ ኣይኮነን፣ በልዎም ደስቕዎም፣ ሓማሴናይን ኣስላማይን ተባሂሉ ዓው ኢሉ ዝዝመረሉ ዝነበረ እዩ። ተረዲካ ኣሎ? ንሕና ኣሕዋትና እኳ ጠፊኦምና ኣለዉ። ተረዲካ ኣፈወርቂ? ሓንቲ ሰብ ጠፊኣትካ ኣላ። ሓንቲ ሰብ። ሓንቲ ኣይኮነትን። እስታ ግደፋ፣ እስታ ግደፋ። መዓት፣ መዓት ኣብቲ መዓስከር ክነግረካ፣ ሕውስውስ ስለ ዝበለ ንመን ተሓቶ ስለ ዘይፍለጥ፣ በቃ፣ ንመን ተሓቶ ስለ ዘይፍለጥ ግን በቃ፣ ስቕ ተባሂሉ። ሓንቲ ቆልዓ ጠፊኣ ዘላ ኣስላመይቲ፣ ሓንቲ ቆልዓ። እዛ ሓንቲ ቆልዓ፣ እዛ ሓንቲ ቆልዓ ተማሪኻ ኢሎም ዘምጽዋ ይብለካ ኣለኹ። ኣብቲ መዓስከር እየ ዝብለካ ዘለኹ። ገሊኦም መንግስቲ ኤርትራ ወሲድዎም ይብሉ፣ ገሊኦም ገለ ኮይኑ ይብሉ። ንመን ከም ተሓቶ ስለ ዘይትፍለጥ፣ ኩናት ስለ ዝተኻየደ ተሓታቲ የለን። ተሓታቲ የለን። እሞ ሕጂ ምስቲ መንግስቲ፣ ምስቲ ባ ናይ ህዝቢ ትግራይን ምስቲ ረፊጅ ናይ ትግራይ ዝነበረ ኤርትራዊ ጠጠው ምባል ግደፎ እሞ እቲ ናይ ሓማሴን ናይ እስላምን እቲ ትገብርዎ እኳ ንሳ እያ። እታ ናይ ምስልምና ንሓማሴን ተብል እኳኒ ስምስራ ስለ ትሰርሑ ኣብ ሱዳን፣ ስምስራ ትሰርሑ ኣብዚ፣ ስምስራ ስለ ትሰርሑ ኣብ ሊብያ እኳ እታ ጠውቋዕኩም ንሳ እኳ ካሊእ የብላን። ሰምሳሪ፣ ሰምሳሪ መን ኢና ንፈልጦ እንድና ሕጂ? ክንደይ ኣስላም ድዮም ብገንዘብ ትግርኛ ኣቲሞም ዘለዉ? ክንደይ ዶ ለውጢ ገይሮም ዘለዉ? ሕጂ ሪኻ፣ ሕጂ ኣይትብኸ እሞኒ፣ ቀዳማይ ነገር ኣብቲ ምስምሳር፣ ኣብቲ ምስምሳር። ኖ፣ ኖ፣ ኣነ ክነግረካ፣ ኣብቲ ምስምሳር መብዛሕትኦም ትግርኛ እያ። ሕጂ እውን ክነግረካ፣ ክትበርሃልካ፣ ትፈልጣ ኢኻ ጽቡቅ ጌርካ፣ ትግርኛ እዮም። ግን ሰምሳርቲ ክኾኑ ከለዉ ዝኾነሉ ምኽንያት ኣሎ። ምኽንያቱ ኣነ ባዕለይ ዝኸዶም ዘለኹ። ኣነ ሕጂ ኣይወቕሶምን እየ ነቶም ሰምሰርቲ። ኣነ ባዕለይ ኣበይ ኣሎ ኢለ ስለ ዝኸዶ ነበርኩ፣ ይኸዶ ነይረ። እቲ ሓቂ ዘይነግረካ ኣነ። ሰምሳርስ ኣበይ ኣሎ? ባዕለይ እኳ ደልየ ቴሌፎን ወሲደ ውሰደኒ ዝብሎ ነይረ። ዓቕልኻ ዝጸበበካ። አ? ዓቕልኻ ዝጸበበካ፣ ሞት ፈሪሕካ፣ በቃ ዓቕልኻ ዝጸበበካ፣ ማእለያ ዘይብሉ ገንዘብ ዓመታት ክትከፍሎ ዘይትኽእል ዕዳ ኣቲኻ ትኣቱ ኣለኻ ናብ ኤውሮጳ። እዋ፣ ኣነ ግን፣ ኣነ ተሓታቲ። መጀመርያ ኣብ ክንዲ ነቲ ሳምሳሪ ኣነ ተሓታቲ። ኣነ ተሓታቲ። ሕራይ ደሓን። እታ ናይ ሱዳንስ ቅብልቲ ኣልካያ። ባሲ ምስኦም ክኾንስ ቅቡል ኢልካያ ኣለኻ። ይብለካ እኮ ኣለኹ። ኣብቲ ናይ ዓሌት ግጭት ይብለካ ኣለኹ። ሽዑ ከማን ሱቕ በሉ ተባሂሉ፣ እዚ ናይ ኣብ ካልእ ከይልሕም ተባሂሉ መንግስቲ ባዕሉ ነቲ ኩነታት ኣረጋጊእዎ። ተረዲእካ? ሕጂ ግን ክነግረካ፣ ሕጂ ግን፣ ሕጂ ምጻእካ ከመይ ትሪኦ? አ? እንታይ ኢልካ? የመን ኣብ ዝውቅዕሉ ዝነበሩ ግዜ ምስኦም ሰላማዊ ሰልፊ ንምጻእ ከመይ ገይረ ትሪኦ? መን እሞ ወፂ እምበር ኣበይ ኣሎ? መን እሞ ወፂ? መን ወፂ ድዩ? ይወፁ እንደ ይነበሩ፣ እዛ ኩላ ንበዓለይስ ወፂ ነይረ እንደ ዘበሉና በዓል ኣሕመድ በሪ ዝመርሑና ዝነበሩ ኣብ መን ኣታ የመናውያን ክውቅዑ ከለዉ ኣይወፃእኻን። መጀመርያ ኣይወፃእኻን። ሶርያውያን ከ? ሶርያ ከ? ኣይወፃእኻን። ሶርያ ከ? እዚ እኳ ንሰብኣውነትካ እኳ እዩ ዝሓትት። እንተ ወፂእኻ ከማን ሰብኣውነትካ እዩ ዝሓትት። ቆልዓ ክመውት ከሎ፣ ኣደ ክትመውት ከሎ። እዚ ናይ ትግራይ ከ? እዚ እኳ ክትሪኦ እኳ ንቡር እኳ እዩ። ብሰላማዊ ሰልፊ ንተጋሩ ብዝኾነ ይኹን መገዲ ኣብ ልዕሊኦም ዝግበር ጽቕጠት፣ ንስኻ ከም ሕልና ዘለዎ ሰብ ወፂኻ ኣብ ጎኒ እዞም ሰባት ደው ክትብል ሙሉእ ሙሉእ ሓላፍነት ኣለካ። ቴሌፎን መፂካ ስራሕ ካይከውን ረእዮ። ፅናሕ ኣምሲ ጠሊዐ ክነግረካ ኣፈወርቂ፣ ኣብ ጎኒ እዞም ተጋሩ ሲ ሙሉእ ሰብኣውነት እንተ ሃሊካ ኣብ ጎኖም ክትኸውን ሙሉእ መሰል ኣለካ፣ ሙሉእ መሰል ኣለኒ፣ ሙሉእ ሕልና እንተ ሃሊኒ ኣብ ጎኒ እቶም ውፅዓት ተጋሩ ክኸውን ኣነ ሰላማዊ ሰልፊ ገይረ ኣብ ልዕሊኦም ዝወርድ እዚ ሕልና እዩ። ፅቡቕ ተግባር እዩ። ነዚ ይቃወመን ይብለካ ኣለኹ። ነዚ ዝቃወሞ ሰብ የለን። ሕጂ ሕራይ ከመይ ትሪኦ እዚኣ ፃዕዳ ዝተዛረበቶ ትግራዋይ ተጋሩ እዮም ምባላ ከመይ ትሪኦ ንዓኻሲ? እስኪ ሕራይ ደሓን በቃ ናይ ደቂ ኮለጉዛይ ዘይኮነ ገለ ዘይኮነስ ብሸነኽ ደላይ ፍትሒ ሲ እንታይ ፅልዋ ክፈጥረልና ይኾን ተጋሩ እዮም ምባሎም? እዚኦም ሲ ኤርትራውያን ኣይኮኑን። እዚ ኩሉ ሽግር ወዲቑ ዘሎ ኤርትራዊ፣ እዚ ኩሉ ኤርትራዊ ዝቃወሙ ዘሎስ ከመይ ትሪኦ? እዚኣ ተዛሪባቶ ዘላ ፃዕዳ ሲ ተጋሩ እዮም ከመይ ከስርሓና ኢልካ ትሓስብ? እወ ሕጂ ኤግዛክትሊ ኣብዚ ዝካየድ ዘሎ ንዓና እዚኣ ሓንቲ ትግራዋይቲ ኢላቶ ነዚ ደንበ ተቃውሞ ተጋሩ ክንኸውን ኣይንኽእልን። እቲ ደንበ ተቃውሞ ግን ኤርትራዊ ኮይኑ ክሰርሕ ኣለዎ። ንህዝቢ ኤርትራ ክሓሊ ኣለዎ። ንህዝቢ ኤርትራ ዘማእከለ ክሰርሕ ክኽእል ኣለዎ። ተረዲእካ ኣሎ? ኣነ ክነግረካ ሕጂ እውን ትግራዋይቲ ተጋሩ ኢላትና ኢሎም ንሕና እውን ተጋሩ ኢና ዝብሉ ኣይሰኣኑን እዮም ወፂኦም። ተመሊሶም እዮም ነቲ ደንበ ተቃውሞ ዝሃስይዎ ዘሎ። ተረዲእካ ኣፈወርቂ? ሕጂ ኩሉ ግዜ እቲ ስራሕካ እዩ ንዓኻ ዓንቃፊ ደኣ እምበረይ እቲ ፀላኢኻ ኣይኮነን። ተረዲእካ? ኣነ ክነግረካ እዚኣ እዚ እንደገና እዚ ደንበ ተቃውሞ ኣፈወርቂ ውዒሉ ሓዲሩ ከምዚ ዝኸዶ ዘሎ እንተ ደኣ ኮይኑ ኣብ ናይ መንግስቲ ረብሓ እዩ ክውዕል። ተረባሒ መንግስቲ ይኸውን። ሕራይ ፅናሕ ሕጂ ኣድመይ፣ ናይ ብቕንዕና እስኪ እዚኣ እንታይ ትመኽረና ንዓና? ከምዞም ዓፋር ናይ ቋንቋ ቃልሲ እንተተቃለስና፣ ናይ ብሄር ቋንቋ እንተተቃለስና ከመይ ትርእየና? ነዞም ትግርኛ በቃ ከምዞም ዓፋር ኣሕዋትና ሲ ዓፋር ሲ ንዓማ ኣብዛ ዓዲ ብሓንሳብ እዮም ዝእከቡ። ኣይፈላለዩን እዮም። በቃ ወላ ሓንቲ እቶም ዓፋር ንኤርትራውያን ከም ኤርትራውያን ኣይርእይዎም እዮም። ከምኡ እንተኾና እንታይ ትርኢ? እንታይ ትመኽረና? ኣነ ኣብዚኣ ክነግረካ ካብ ናይ ቋንቋ እስኪ ማለሽ ካብ ናይ ቋንቋ እቲ ኣነስ ንህለኹ እንደ ይዛረቦ እንታይ ትገብር መሲልካ? ከም ሃፀ ዮሃንስ ማዕተብ ግበሩ ኢልካ ምቅላስ መሓሸካ ነይሩ። ምክንያቱ እሱ እዩ ተሪፍካ ዘሎ። ንሱ እንተ ጌርካዮ ጥራይ ኢኻ ክትዕወት ትኽእል እምበር ቋንቋ ዳ ኩሉ ሰብ ይዛረቦ ኣሎ እንዶ ቋንቋ ትግርኛ። ግን በቃ ኣዕልን ተባዓት ኩኑ። ከምዚ ናይ ሃፀ ዮሃንስ ትብዕ ኢልኩም ወይ ክሳድኩም ትቁረፁ ወይ ክሳድ ሰብ ትቆርፁ፣ ትብዕ ኢልኩም፣ ንሕና ክሳድኩም ማዕተብ ግበሩላ በሉ። ትብዕ በሉ በቃ። እቲ ትደልይዎ ዘለኹም ካብ ኣብ ውሽጥኹም ስኢልኩም ትሓሙ ኣብ ኣንሶላ ተኸዲንኩም ዕኒኒ ካብ ትብሉ ካብቲ ኮበርታን ካብቲ ዓራትን ውፅእ ኢልኩም፣ በቃ ንሕና ከምዚ ኢና ምባል ፅቡቕ እዩ። ብሄራዊ ቃልሲ ከመይ ትድግፎ ንስኻ? ኣታ ብሄራዊ ቃልሲ ትግርኛ እንተተቃሊሱ ይወድቕ እዩ ዘሎ። እዚ ዓረባውነት ከመይ ትሪኦ? ዓረባውነት። ኣቤል፣ ኣታ ኣፈወርቂ ኣራኽበኒ በጃኻ ምስዚ። ኣራኽበኒ እስኪ። እዛ ናተይ ዓረብ ዳስጊያትካ ኣራኽበኒ እስኪ። እ? ኣይ ኣፌ፣ By the way፣ ኣፌ። ስዊዝ ጽንሑ። ናይ ምንታይ ስዊዝ ኣሎ ድዩ? ስዊዝ እንታይ ኣሎ ድዩ? ስዊዝ። ኣብዛ ስዊዝ ህግደፍ ከይዛወር ኣዝዝዎም። በቃ። ንሕና ኣነ ክነግረካ፣ ኣብ ደገ ክነግረካ፣ ንሕና ኣብዚ ደገ ዝግበር ዕንደራ ሪኢኻ ኣለኻ፣ ናይ ድንቁርና እዩ። ኣብዚ ኮይንካ ጓይላ ትገብሮ፣ ኣብዚ ኮይንካ ሑሕ ትብሎ፣ ገለመለ። ከማኻ ስደተኛ ተደርብዩ መፅዩ፣ በይኑ እንተኮይኑ ሲ ዝተፀለለ የእምሮ ሙሉእ መሰል ኣለዎ ድላይ ክገብር። ተረዲካ ኣፈወርቂ? ዝተፀለለ የእምሮ ሙሉእ መሰል ኣለዎ ድላይ ክገብር። እቲ ዘይተፀለለ የእምሮ እዩ ኣመዛዚኑ ክኸይድ ዘለዎ እየ ዝብል ኣነ። ሞዞም ትግርኛ ተፀሊሎም ኣለዉ ማለት እዩ። ወላሂ ቀደም መዓስ ሕጂ ኮይኖም ተፀሊሎም። ቆልዑት ኣብሎ እምበር ቆልዑት እለዮም።